أملاك أبراهام ونبي موسى أملاك أبراهام ونبي موسى عجائز عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى عجائز عالم قدست سلاسي تمسكنوا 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 تبل على نفسي بوداسي በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ህዝበ ክርስቲያን ከመይ ኣለኹም? ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኒ ዓለም ክርስቶስ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበና ክብርን ምስጋናን ኣምልኮን ውዳሴን ንዘላለም ንዑ ይኹኖ። ከምኡውን ነታረርተ ሊና ቅድስተ ቅዱሳን ንጽህተ ንጽሃን ወላዲተ አምላክ ወላዲተ ክርስቶስ ዝኾነት ቅድስት ድንግል ኪዳነ ምሕረተይ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና ከከም መዓርጎም እግዚአብሔር አምላኽና ብዝሃቦም ቃል ኪዳን ኩሎም ክብርን ምስጋናን ንዘላለም ንዖም ይኹን አሜን። 18 ሕዳር ዝንበብ ጽለት ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰማዕተ ዋሕድ አቡነ እስጢፋኖስ ሕዳር 18 በዛ መዓልቲ እዚኣ ሰማዕተ ዋሕድ አቡነ እስጢፋኖስ ዘጉንዳ ጉንዶ ብጨካን ንጉስ ዘርአ ያዕቆብ ብዘይ ምንም ጥፍኣት 49 ጊዜ ተገረፈ። ጸሎትን በረኸትን ሰማዕተ ዋሕድ አቡነ እስጢፋኖስ ምስ ኩላትና ይኹን አሜን። ህየንተ አርኬ ድማ ከምዚ ይብል ሰላም ለአዛኒከ እለ አበዩ ይስምዑ ምክረ ረሲአን ሰብእ በይነ ምክረ ንጉስ ዘጠብኡ እስጢፋኖስ አሃዱ ለእግዚአብሔር እምአባግኡ ዘመጠወከ በእንተ ስሙ ስጋ ዚአከ ይሱኡ ወበአዛኒከ ሐጺነ ይልክኡ ይብል በረኻቱ ይሕደረና። ቅዱስ ፊልጶስ ሐዋርያ ከምኡውን በዛ መዓልቲ እዚኣ ካብ 12 ሐዋርያት ሓደ ዝኾነ ቅዱስ ፊልጶስ ሐዋርያ አዕረፈ። ቅዱስ ፊልጶስ ሐዋርያ ንጃንደረባ ባኮስ ብምምሃርን ብምጥማቕን ሃይማኖት ክርስትና ናብ ሃገርና ቅድሚ ኩለን ሃገራት ብ34 ዓመተ ምህረት ንኽኣቱ ዝገበረ ሐዋርያ እዩ። ግብረ ሐዋርያት ምዕራፍ 8 ፍቕዲ 26 ክሳብ 40 ኣቐዲሙ ንሐዋርያዊ ናትናኤል እቲ ብነቢያት ክመጽእ እዩ ክውለድ እዩ ከድሕነና እዩ እናተባሃለ ትንቢት ዝተነገረሉ ሱባኤ ዝተቖጸረሉ ምሳሌ ዝተመሰለሉ ወልደ እግዚአብሔር ክርስቶስ ረኺብናዮ ንዓ ረአዮ እንተዘይኣሚንካ ግን ናብ ክርስቶስ ዘምጽኦ ሐዋርያ እውን እዩ። ቅዱስ ፊልጶስ ዮሐንስ ምዕራፍ 1 ካብ 46 ክሳብ 47 ሐዋርያት ናብ ዓለም ሙሉእ ምስ ተበተኑ ከዓ ናብ ሃገረ ኣፍራቅያ እጻ በጺሕዎ ኣብ መላእ እታ ዓድን ኩለን ዞባታትን ተዘዋዊሩ ክብሪ ንዕኡ ይኹን እሞ ብስም ኣምላኽናን ጎይታናን መድኃኒናን ኢየሱስ ክርስቶስ ሰበኸ። ልቦና ዘደንግጽ ተኣምራት እውን ገበረ። ደቂ እታ ዓዲ ብክርስቶስ ምስ ኣመኑን ንእግዚአብሔር ናብ ምፍላጥ ምስ መለሶምን ድማ ናብ ካልኦት ዓድታት ብምኻድ
ሰባት እናምሃረን ናብ ሃይማኖት እናጸወዐን ነበረ። ቀጺሉ እውን ናብ ካልእ ዓዲ ከይዱ ቅዱስ ወንጌል ሰበኸ። ብዙሓት ድማ ክብሪ ንዕኡ ይኹን እሞ ብጎይታና ኣመኑ። ካብኣቶም እቶም ዘይኣመኑ ግን ካብ ንጉስ ተፈታውነት ክረኽቡ ክብሉ ንኽቐትልዎ ተመኸሩ። ጽኑዕ ብዝኾነ ስቓይ ብዙሕ ምስ ኣሳቐይዎ ድማ ከም ቅዱስ ጴጥሮስ ንቁልቁል ሰቐልዎ እሞ ነብሱ ንእግዚአብሔር ሃበ። ስጋኡ ድማ ብሓዊ ከቃጽልዎ ምስ በሉ ግና መልአኽ እግዚአብሔር ካብ ኣእዳዎም መንዚዑ እናረኣይዎ ናብ ሃገረ ኢየሩሳሌም ወሲዱ ሰወሮ። እዚ ተኣምር እዚ ምስ ረኣዩ ድማ ናይ ቅዱስ ፊልጶስ ኣምላኽ ሓደ እዩ እናበሉ ዓው ኢሎም መስከሩ። ኣሳቕዮም ስለ ዝቐተልዎ ድማ ተናሲሖም ሓዘኑ። ክብሪ ንዕኡ ይኹን እሞ ብጎይታና ኣምላኽናን ኢየሱስ ክርስቶስ ድማ ኣመኑ። ስጋ ቅዱስ ፊልጶስ ንኽመለሰሎም እውን ጸለዩ። ፈታዊ ሰብ ሩህሩህ ይቕረ በሃሊ ጎይታ ድማ ልመንኦም ተቐቢሉ ስጋ ሃዋርያ ቅዱስ ፊልጶስ መለሰሎም። ብጣዕሚ ተሓጒሶም ድማ ኩሎም ናይ ሃዋርያት ጎይታና ኣምላኽናን መድኃኒናን ኢየሱስ ክርስቶስ ኣተዉ። ካብ ስጋ ሃዋርያ ቅዱስ ፊልጶስ እውን ኣዝዮም ዘደንቑ ዓበይቲ ተኣምራት ተገለጸሉ። ኣርኬ ድማ ከምዚ ይብል፣ ሰላም ለፊልጶስ ጽኡረ ኣባል በመቕዘፍት ወለኤላውትሮስ ርጉስ በብልሃት ኩናት ምስለ እንትያ እባ ሃበትርህ ወገነት ያሩፀኒ መዓዛሆሙ ወፄናሆሙ እረፍት ለዚ ሃዋርያ ወለዝ ሰማዕት ይብል። በረኸቱ ይሕደረና። ቅዱሳን ሰማዕታት ኤላውትሮንስ እንትያን እዚ ቅዱስ ሰማዕትን ቅድስቲ ኣዲኡን እንትያ ትበሃል ናይ ዘመነ ሰማዕታት ፍሬታት እዮም። ቅድስቲ እንትያ ንፍዕቲ ሰበይቲ እያ እሞ ንቅዱስ ኤላውትሮስ ብሃይማኖትን ብስርዓትን ኣዕበየቶ። ኣብ 17 ዓመቱ ዲቁና ተሾመ። ኣብ 18 ዓመቱ ድማ ቅሽና ተሾመ። ኣብ 20 ዓመቱ ድማ ጵጵስና ተሾመ። ኣብቲ ጊዜ ሃገሮም ሮም ናይ ግፍዒ ቦታ ነበረት እሞ ናይ ቅዱስ ዜና ህይወት ብርሃንነቱን ስብከቱን ንጹህ ህይወቱ ብገዛእ ናይታ ሃገር ተሰምዐ። ንሓደ መኮንን ጸዊዑ ኪድ ኣምጻእዮ በሎ። እቲ መኮንን ድማ ምስ በጽሐ ቅዱስ ኤላውትሮስ ይሰብኽ ስለ ዝነበረ ብጣዕሚ ስብከቱ ተማሂሩ ተማሪኹ ምስ ተኸተልቱ ኣሚኑ ኣብኡ ተረፈ። እቲ ገዛኢ ናይቲ ሃገር ድማ ካልእ መኮንን ልኢኹ ኣምጺኡ ነዚ ቅዱስ ንምንታይ ንዝተሰቕለ ኢየሱስ ተምልኽ በሎ። እዚ ቅዱስ ድማ ምስትወዓል ዝሰኣነካ እንተ ዝርድአካ እኮ ዝተሰቐለ ንዓኻን እዩ በሎ። ሞት ተፈሪድዎ ድማ ነዚ ቅዱስ ብዙሕ ኣሳቐዮም። ናብ እስር ቤት ምስ ኣተውዎ ርግቢት መጽያ መገበቶ። ንእግሩ ሸንኪሮም ኣብ ልዕሊ መንገዲ ክጐትዎ እንተለዉ መልኣኽ ወሪዱ ፈትሖ። ናብ በረኻ ድማ ወሰዶ። ድሕሪ ጊዜ ድማ እንደገና ሒዞም ኣምጺኦም ብዙሕ ኣሳቐይዎም። በዛ ዕለት እዚኣ ምስ ኣዲኡ ቅድስቲ እንትያ ብኹናት እናወግኡ ቀተልዎም። በረኸት ናይ ኣዲኡን ናይ ወዳን ይሕደረና። ኣርኬስ ድማ ከምዚ ይብል፣ ሰላም ለኣንትያ ለኤላውትሮስ እሙ እንተ ኮነ ስምዓ ለክርስቶስ በእንተ ስሙ ረገዝዋ ምስለ ወልዳ ባሃበለ ስምዕ ቆሙ ይብጽሐኒ ወትረ ጸሎቶሙ ለእሉ ሰማዕት በእንተ ክርስቶስ ዘከኣው ደሞሙ ይብል። በረኻተ ምሕደረና። ከምኡውን በዛ መዓልቲ እዚኣ ናይ ኣትናቴዎስ የዋህ መዘከርታ ዕረፍቲ እዩ። በረኸቱ እውን ምሳና ተሃሉ ንዘለዓለም ዓለም ኣሜን። ኣርኬ ድማ ከምዚ ይብል፣ ለእግዚአብሔር ኣአኩቶ
በእንቲአከ ቅድመ ወአተሉ ከዕበ ለሂሩትከ ሰላመ ኤላውትሮስ የዋህ እንተ ኢተአምር ቂመ መፍትው እንበለዝ ይስሙዩከ ስመ ሰናየ ግእዝ ወእክለ ጡመ ደናግል አጥራስስ ወዮና ከምውን በዛ መዓልቲ እዚኣ ደቂ ነገስት ዝኾና ደናግል አጥራስስን ዮናን ብሰማዕትነት አዕረፋ እዘን ብሩኻት አዋልድ ምድረን ሮም እዩ። ቅድስቲ አጥራስስ ጓል ንጉስ ክትከውን ከላ ቅድስቲ ዮና ድማ ጓል ዓበይቲ እያ። ክልቲአን ቅዱሳት አንስቲ ኣይፋለጣን ነበራ። ዮና ገና ኣብ ንእስነታ ክርስትና አጽንዐት። አጥራስስ ግን ኣቦኣ ጣዖት ኣምላኺ ብምዃኑ ቤት ሰሪሑ ብወርቂ አንቆጥቂጡ ንጣዖታቱ ከም ተምልኽ ሰብ ድማ ከምዘይ ትርኢ ገበራ። ንሳ ግን እቲ ጣዖት ከምዘይረብሕ ተመራሚራ ስለዝፈለጠት ደርበየቶ። ስለዘይፈልጠካ ሓቀኛ ኣምላኽ ተገለጸለይ ዘይፈልጠካ ኣምላኽ ሓቀኛ ኣምላኽ ተገለጸለይ በለት ክትብል ድማ ጸለየት። ኣብቲ ግዜ ቅዱስ መልአኽ ዮና ትበሃል ጓል ትምሃርኪ ስለ ዝበላ ብሰብ ኣድልያ ኣምጻእታ። ቅድስቲ ዮና ድማ ንክርስትና ካብ ጥንቱ ጀሚራ መሃረታ። ክልቲአን ቅዱሳት ሓቢረን እንዳወዓላ ሓቢረን እንዳሓደራ ብጾምን ብጸሎትን ኣብ ዝተጸመዳ ጊዜ ድንግል ማርያም እመቤትና ማርያም ተገልጸትለን ናብ ወዳ ኣቕሪባ ድማ ኣባረኸተን። እዚ ኩሉ ክኸውን ከሎ ንቅድስቲ አጥራስስ ኣባ ንጉስ ኣብ ሃገር ኣይነበረን። ምስ ተመልሰ ግን እቲ ዝኾነ ፈለጠ እሞ ህዝቢ ኣኪቡ ድማ ኣብ ልዕሊ ሓንቲ ጓሉ አጥራስስን ኣብ ልዕሊ መሓዛኣ ዮናን ብእሳት ምእንቲ ክሞታ ፈረደ። እቲ እሳት ብዙሕ እጽፊ ነዲዱ እቶም ህዝቢ ክበኽዩለን ክልቲአን ደናግል ተሓቋቒፈን ተሰዓዓማ እንዳጸለያ ድማ ናብቲ እሳት ተወርወራ። ብኡ ድማ ናብ ፈጣሪአን ነፍሰን ሃባ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዘን ደናግል ሰማዕታት ይምሓረና። በረኸተን እውን ምሳና ትሃሉ ንዘለዓለም ዓለም ኣሜን። አርኬ ድማ ከምዚ ይብል አርኬናትን ማለት እዩ በረኸተን ይሕደረና ነዘን ክልተ መሓዝት ማለት እዩ። ሰላም ለዮና መጽሐፈ ክርስቶስ መጽሐፋ ወለአጥራስ ሱታፋ በእንተ ርትዕት አሚን ወበእንተ ጽኑዕ ተስፋ ሶበ ተወርወረት አሃቲ እደ ካልእታ ሃቂፋ በማእከል እሳት ህቡረ አዕረፋት። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም ኣሜን። በዚ ሎማዓንቲ ብ18 ሕዳር ዓመታዊ ተኸቢሮም ዝውዕሉ ቅዱሳን ድማ ቅዱስ ፊልጶስ ሃዋርያ ካብ 12 ሃዋርያት፣ ቅዱስ ኤላውትሮስና እነ አዲኡ እንቲያ ሰማዕታት፣ ቅዱሳን ደናግል አጥራስስና ወዮና ሰማዕታት፣ ቅዱስ አትናቴዎስ የዋህ። ወርሓዊ በዓላት ድማ አቡነ ኤዎስጣቴዎስ ረባን፣ አቡነ አኖሬዎስ ዓቢ፣ ማር ያዕቆብ ግብፃዊ፣ ቅዱስ ያዕቆብ ሃዋርያ ካብ 72 አርድእቲ፣ አቡነ ሰላማ ከሳቴ ብርሃን። በረኸቶም ይሕደረና አሜን። ዝወደቀ ዝነጠበ በአፈ ቅዱሳን ትጉሃን መላእክቲ ተኣርመለይ አሜን። ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ጸሎትን ሓለዋን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽሪ ናይ ጻድቅ ንዓለም እዩ ዝነብር። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን አሜን። ለይኮን